Let's do this very quickly then. ማይ ከይመጽእ ከሎ ገዛና ንኸይድ ሽዑ። ሕራይ? Are you ready? Yeah. Are you ready? Yeah. Good, let's do this. ሰላም ዝኸበርኩም ተኸታተልቲ ራይ መደብ ጥዕና፣ ከመይ ሓዲርኩም? እምበኣር ሎሚ ኸኣ Yes You Can ትብል ኣርስቲ ሒዘ መፂአ ኣለኹ። ንሳ እንታይ እያ? ናፖሊዮን ሂል ከም ድብሎ፣ ሎማዓንቲ መዓት ብድሆታት እዩ ዘለና፣ ግን yes we can እዚኣ ንባዕላ ንዓኣ መርትዖና እምበር ዝኾነ ነገር ኣብ ኣእምሮና ክንስእሎ ንኽእል እሞ ኸዓ ስጋዕ ልብና ደኣመነሉ ክንበጽሖ ንኽእል ኢና። ናፖሊዮን ሂል ኣብታ Think and Grow Rich ትብል መጽሓፉ ካብ ዝጸሓፎ መርትዖ ወይ ከዓ ነታ መጽሓፍ ከም ኣርጊመንት ዝወሰዶ ነገር እንታይ ዝብል፣ "Whatever the mind can conceive and believe, the mind can achieve." ድኾነ ነገር፣ ኮታ ድኾነ ነገር፣ እዚ ናህና ይንብሎ። ድኾነ ክንብል ከለና ሕጂ ብዚኣ ራኢና ማለት እዩ። ንራኢና እንተ ደኣ ሰሪዕናዮ፣ ክላሪቲ እንድሕር ኣለና ኮይኑ፣ we can achieve it. We can achieve it. ክንበጽሖ ንኽእል ኢና። እተን ቀንዲ ክንገብር እንደለና፣ እተን መሰረታዊ ዝበሃላ ግን መጀመርያ ክንኣምኖ ክንክእል ኣለና። ንኽንኣምኖ ግን ናህና ራእይ ክጸሓፍ ኣለዎ። Whatever isn't written doesn't exist. ብሓሳብና ጥራሕ ድኸውን ኩሉ ከም ምስ ድመጸ ንፋስ ድበንን ደሮና እዩ ዝኸውን። ናይ ግድን ራእይ ክኸውን እንተ ደኣ ኮይኑ፣ ክስራዕ እንተ ደኣ ኮይኑ፣ ክንኣምነሉ ክንሰርሓሉ እንድሕር ኮይና ክጸሓፍ ኣለዎ። ቦርድ ይህልወና፣ መጽሓፍ ይህልወና፣ ኣብ ወረቐት ንእሽተይ ክትከውን ትኽእል ከምዚኣ፣ ወይ ድማ ኣብ መንደቕ ክኸውን ይኽእል። Wherever it is፣ ተመላሊስካ ክትሪኦ ትኽእል፣ ተመላሊስካ ክትበጽሖ ትኽእል ነገር ኣብ ዝኾነሉ ናይ ግድን ክንበጽሖ ክንክእል ኣለና። ናይ ግድን። So፣ ተቐዳሚት መሰረት ትበሃል ክላሪቲ እያ። ብንጽል ክንፈልጦ ኣለና እቲ ክንገብሮ እንደሊ ዘለና ነገር። ንዕኡ ንክንገብር ድሕግዙና ድሕር ሃልዮም፣ መጀመርያ ነንብብ፣ ካልኣይ ንዕዘብ፣ ሳልሳይ ንሓትት፣ ራብዓይ ንፍትኖ፣ ብተግባር ንፍትኖ። ኣብቲ ንፍትነሉ ግዜ we should make every second count. ናይ ገዛ ርእስና ዕቤት ስጋዕ ድኾነ፣ ናህና ብዋንና ንገብሮ ስጋዕ ድኾነ፣ ተገዲድና ተወጢጥና ደይኮነስ ባዕልና ራኢና፣ ኣነ እዚአ ክኸውን ዝደሊ in 5 years, in 10 years፣ ድሕሪ 10 ዓመት፣ 20 ዓመት ራእየይ ከምዚ ክመስል ዘለዎ ኢልና ክንሓስብ ከለና ባዕልና ንገብሮ ነገር እዩ። ነተ ንሕና ንገብሮ ነገር መጀመርያ ደኣልና ንጅምር ዘለና ቀዳመይቲ ስቴፕ እምበር፣ ቀዳመይቲ ስቴፕ ናብ ራእይና እምበር፣ እቲ ጉዕዞ እንታይ ክመስል እዩ ምስ ጀመርናዮ ኢና ንፈልጦ። ክንከይድ ከለና ኢና ንመሃር። ንዕኡ ንኽንበጽሕ ግን ቅድም ክነለልዮ ክንክእል ኣለና። ነቲ ንሓዝ መጂ እቲ ኣእምሮ ኮንሲቭድ ብሎ ደሎ፣ እቲ ኣእምሮ ድስእሎ ደሎ፣ እቲ ኣእምሮ ክበጽሖ ድህቅን ደሎ ነገር መጀመርያ ክነለልዮ ኣለና፣ ክንጽሕፎ ከ ኣለና። እንተ ደኣ ደይተጻሒፉ፣ it doesn't exist. So I challenge every each and one of you፣ ናይ ግድን ንራእይኹም ክትበጽሕዋ። ኣብዛ ናይ ሕጂ ደለናያ ሰዓት get fit in 21 days እያ ትብል። Fat to fit in 21 days። ካብ ድኸስዐ ነብሲ፣ ካብ ብዙሕ ናይ መድሃኒት ትጥቀም፣ ደይተደልየ ናይ ጥዕና ኩነታት ኣጋጢምካ ደሎ፣ ምኽንያቱ ብዘየገድስ ካብኡ ክወፅእ እንድሕር ኮይኑ ናትካ ራእይ፣ ካብኡ ክሰጋገር እንድሕር ኮይኑ ናትካ ራእይ፣ ሰሙን ሙሉእ ከድና ኣለና። ክንደይ ካባና ዝፀሓፍዎ ኣለዎ? ኣነ ክብደተይ ክንድዚ እዩ ደሎ፣ ክብደተይ ክንድዚ እያ ክትከውን ድደልያ። ክንደይ ካባና እስኪ ኣብ ዘለኹም መፅሓፍ ክንደይ ካባኹም ኣለዎ? እንተ ደኣ ፅሒፍኩም ሃሊኹም give me a thumbs up። እንተ ደኣ ዘይፀሓፍኩማ you don't have to do anything። ክንደይ ካባኹም እዮም ንራእዮም ብንፅል ዝፈልጥዋ? I mean ብንፅል። ክንደይ ካባና እዮም ነዚኣ ብንፅል ዝፈልጥዋ? ኣነ ክበፅሓ ደልየ ዘለኹ ጎል ከምዚኣ ትመስል ኢሉ ዝፀሓፋስ መን ኣሎ? እቶም 21 days fat to fit ንኸይድ ዘለና ናና ራእይ ናይ ብሙሉእና ማለት እዩ። ኣነ ምሳኹም ብፍላጥ ብድላየይ ከሲዐ ክበፅሓ ደልየ ዘለኹ፣ በፂሐያ ዘለኹ ክብደትን ብቕዓት፣ ኣካላዊ ብቕዓት ማለት እቲ endurance and strength ን ምስታ ኣነ ዝሓስባ ዘለኹ ክውጥና ከለኹ ኣበይ ኣለኹ ብፅሑፍ መልክዕ የቐምጥ ኣለኹ። መን ኣሎ ብፅሑፍ ደንበራ ነዚኣ? ክንደይ ካባና እዩ ብፅሑፍ ዝፈልጣ? ክንደይ ካባና እዩ ነዚኣ ናተያ ዕማመያ ኢሉ ን21 መዓልቲ ሒዝዋ ዘሎ? I can't see anyone. ይረአ ይስማዕ ኣሎ ድምፂ? Is it there? ኦ ጠፊእና ኢና ዘለና። I don't know if ስማዕ ኣሎ ዶ የለን? Okay. Can someone tell me ስማዕ እንድሕር ሃልዩ? Brilliant. Okay. Okay. ሕቶይ እንታይ እያ? እምበኣር ስማዕ እንድሕር ሃልዩ ብጣዕሚ ጽቡቕ። ሕቶይ እንታይ እያ? ንሕና ዘለናዮ ሕጂ ክንደይ ፑሽ ኣፕ ኢና ክንገብር ንኽእል? ክንደይ ሃክቲ ኢና ክንዘልል ንኽእል? ክንደይ ደቂቕ ኢና ህርመት ልብና ማክሲማም ንብሎ ከይበጽሐ ክንጎይ ንኽእል? ኣብዛ ሰዓት እዚኣ ክንኮኖ ንደሊ ዘለና ኸ ክንደይ ሰብ ኢና ጽሒፍናዮ ዘለና? ክንደይ ሰብ ኢና ጽሒፍናዮ ዘለና? እንተ ደኣ ደይ ጽሒፍናዮ ንጹርነት የብልናን ማለት እዩ። ናበይ ንኸይድ ኣለና? ሃውርን ድሌትን ደኣ እምበር ክንበጽሖ ንኽእል ንኣምኖ ነገር ኣይኮነን ማለት እዩ። ከይኣመንናዮ ተበጊስናሉ ኸኣ ክንበጽሖ ኣይኮነን፣ እቲ ጉዕዞ ንባዕሉ ሃልኪ ጥራይ እዩ ዝኸውን። So እንተ ደኣ ብርግጽ ነታ ክንበጽሓ ንሓስብ ዘለና፣ እዚኣ ሕጂ ብርግጽ ኣብ ፋት ፊት 21 days ትብል ዘላ፣ እታ ክብደት ምቕናስ፣ ናህና ኣካላዊ ብቕዓትና፣ እቲ ናህና ኢንዱረንስ፣ እቲ ናህና ሓይሊ፣ እቲ ናህና ክንገብሮ ንኽእል ዓቕሚ ንምዕባይ እዩ። ካልእ ኣብ ነፍሲ ወከፍ ድማ ናይ ምንባብ ዓቕሚ ኣሎ። ኣነ ኣብ ሰሙን ሓንቲ መጽሓፍ በቲለ በቲለ ከንብብ ክፍትን እየ ዝብል። ኣነ ክንድዚ ኪሎ ሜትር እየ ድጎይ ዘለኹ፣ ድሕሪ 5 ወርሒ ክንድዚ ክጎይ እየ ድብል ብጽሑፍ ደንበረ ሰብ ኣሎ ዶ? በሉ ህዝበይ፣ ደዓበየ ሽግርና እንታይ እዩ? እቲ ደዓበየ ሽግርና ድበዛሕና እንታይ ኢና ድለናያ እዛ ህመት እዚኣ ብጽሑፍ ገይሩ ደንብሮ ሰብ የለን። ድሕሪ 5 ዓመት እንታይ ክኸውን ወይ መጻኢየይ ናብዚ ሒዘዮ ዘለኹ ጉዕዞ እንታይ ክኸውን ብጽሑፍ ደንብሮ የለን። እንተ ደኣ ብኸምኡ ዘይነቢሩ፣ እንተ ደኣ ብንጹርነት ዘይተቐሚጡ ኸኣ ምብጻሕና ኣጣራጣሪ እዩ። እንተ ደኣ በጺሕና ኸኣ እቲ ድሓሰብናዮ ድሰኣልናዮ ብርግጽ ንዕላማና ደይኮንስ ኣብ መገዲ ብድጸናሓና ብዝተኣልናሉ ከከም ኩነታቱ እንዳተጠወና ኢና ክንከይድ። ከምኣ ኣይኮነትን ግን ተብጽሕ። So ክንበጽሕ እንተ ደኣ ኮይንና we completely have to believe እቲ ክንገብሮ እንደሊ ዘለና። እቲ ንሕናስ ሓሲብናዮ ዘለና ራኢና ንብሎ 100 ካብ 100 ክንኣምኖ ክንክእል ኣለና። ብኡ ኢና ድማ ነቲ ንሕና ንገብሮ ወፍሪ ነፍሲ ወከፍ ሰከንድ፣ ነፍሲ ወከፍ ካልኢት ዋጋ ከም ዘለዋ፣ ነፍሲ ወከፍ ካልኢት ክተብጽሓና ምዃና፣ ነፍሲ ወከፍ ምውዳቕ ዘርኢ ናይ ዓወት ከም ዘለዋ፣ ዘርኢ ናይ ጥበብ፣ ዘርኢ ናይ ንቕሓት ንመገድና ከም ተመሓይሸልና ክንፈልጥ ንኽእል። So እንተ ደኣ ጽሒፍናዮ ኮይንና፣ እወ ጽሒፍናዮ ኣለና፣ ብርግጽ ንፈልጦ ኢና ትብሉ ሃሊኹም ወይ ሃሊና፣ ቀዳመይቲ ነገር ክንገብራ ዘለና is to completely focus ኣብታ ንሕና ንኽእላ ሕጂ። So ሜላታት ንዕአን፣ okay። እቲኣ ክንገብራ ዘለና ነጥቢ ኣብዚኣ እንታይ እያ? ናይ ግድን we should focus ኣብ ሕጂ፣ ኣብዛ ሕጂ እዋን፣ ኣብዛ ሰዓት እዚኣ ክንገብራ ንኽእል ነገር እንታይ እያ? ይበ እንታይ ኢና ክንገብር ንኽእል? ደሓለፈ ክንቅይሮ ኣይንኽእልን ኢና፣ ክንመሃረሉ ጥራይ ኢና ንኽእል። ንመጽእ ኣይበጻሕናዮን። Right now፣ ሕጂ ግን we have all the choices። ብገዛእ ዋንነትና ክንገብሮ፣ ኩሎም ንገብሮም ነገር ኣብ ርድኢትና፣ ኣብ ንቕሓትና ዝተመርኮሱ እኳ እንተኾኑ፣ ግን ምርጫ ከኣ ኣለና። ንሕጂ ንገብራ ነገርሲ እንታይ እያ? What are we doing exactly? What are we doing? ሕጂ እንታይ ክንገብር ንኽእል? Are you present? ብድሓለፈ ዲኻ ትሳቐ ዘለኻ ወይ ብድመጽእ ዲኻ ትሻቐል ዘለኻ? ነዛ ዘለኻያ ግዜ ሽዑ ዝኾነ ነገር ከየፍርሃኻ ክትሓልፈካ? Hell no. We should step back and ኣተኩሮና ኸኣ ኣብ ሕጂ፣ right now፣ እንታይ ክንገብራ ንኽእል? ኣብታ ድሓለፈት መጽሓፍ Seven Habits of Highly Effective People ትብል። መስመር ይቆራረጽ ኣሎ መስለኒ። እታ ቀዳመይቲ ነጥቢ ዝበልናያ ናይ ገዛእ ርእስኻ ሓላፍነት ውሰድ። እታ ካልኣይቲ ድማ circle of influence ነትካ ምስ circle of concern ናትካ ኣለልዮም። እቶም circle of influence ትብሎም እስኻ እንተ ደኣ ዝኾነ ነገር ጌርካ ንዕኦም ክትቅይሮም ትኽእል። Circle of influence ትብሎም ከኣ ማይ እንድሕር ሃሪሙ፣ ጽርግያ ትራፊክ እንድሕር መሊኡ፣ somehow ገለ ሰብ ኣብ ርእሴኻ ዘለዎ ኣረዳድኣ ንስኻ ክትቅይሮ ዘይትኽእል ነገራት ማለት እዩ። እታ circle of influence ትበሃል ደላ ግን፣ እታ circle of influence ንብላ ዘለና ግን ባዕልና ብዋንነትና ነንእሽተይ ጌርና ንገብራ ግን ክተሰጋግረና ትኽእል ማለት እዩ። ሕጂ ኣብዚኣ ንሕና ራኢና ብንጽር ምስ ፈለጥናዮ ከተሰጋግረና ከም ትኽእል ምስ ተረድኣና ክንገብር ክንጅምር ከለና ከም ንወድቕ፣ ከም ንስበር፣ ከም ንሕንጠጥ፣ ሰብ ከም ንኸስር፣ ካብ ንደልዮም ዝነበርና ዝርድኡና ዝነበሩ ነገራት ዝተፈልየ መገዲ ክህልወና እንዳፈለጥና፣ እቲ ጉዕዞ ነዊሕ እዋን ክወስድ ምዃኑ እንዳፈለጥና ክንከይድ ከለና ጥራሕ ኢና ንበጽሕ። እንተ ደኣ ጅምር ኣቢልካ፣ ድበዝሕ ሰብ ደው ኢሉ ከዛርበኒ ከሎ፣ ከምዚኣ እኳ ጀሚረ ነይረ፣ እዛ ትብላ ዘለኻስ ፈቲነያ ነይረ፣ ግን ኣይሰረሐትለይን። ክንደይ ደኣክል ግዜ ከይድካ? How long did you push it? ንሕና ከም ሕብረተሰብ እዚ ኩዊክ ፊክስ ወይ ከዓ ሓደ ነገር ከምዚ ቅልጥፍ ኢልካ ግብር ኣቢልካ ዕሪ ድብለልካ ነገር ዓይነት ኣተሓሳስባ ካባና ጥራሕ ደይኮነስ ንድሕር ሕጂ እውን ናብ ደቅና ከይከይድ ናይ ግድን ብምስትውዓል ክነቋርጾ ክንክእል ኣለና። ንሕና ንሓስቦ ደበለ ኩሉ ኩዊክ ፊክስ ወይ ከዓ ስራሕ ኣቢልካዮ ቅልጥፍ ኢሉ ምጽእ ድብል ነገር እንተ ደኣ ኮይኑ ከነቋርጾ ኣለና። ኣቲ ስኻ ዓባይ ጓል እንዲኻ ABCD ትብል ኣለኻ ስጋዕ ሕጂ። ሓንሳብ ቀሪበ።